ሰላም ክቡራት ተኸታተልቲ፣ ኣብ ዘለኹሞ ሰላምን ጥዕናን እናተመነኹ፣ ንሎሚ እውን ይጠቅም እዩ ዝበልናዮ ንእሽተይ ሓሳብ ሒዝና መፂና ኣለና። ብዛዕባ ኖሞን እዩ ክኸውን ናይ ሎም መዓልቲ ትምህርትና። ቅድሚኡ ግን ኣዝየ ዘመስግን፣ ኣዚኹም ተባብዑኒ ዘለኹም፣ ኣዚኹም ትድግፉኒ ዘለኹም ብጣዕሚ እየ ዘመስግን ማለት እዩ። ሓቢርና ንዕበ፣ ሓቢርና ድማ ንምሃር ማለት እዩ። ናይ ሎሚ ትምህርትና ግን ብዛዕባ ኖሞን እዩ ክኸውን ማለት እዩ። ኖሞን ኣዝዩ ኣገዳሲ እዩ። ምኽንያቱ ወላ ኣብቲ ቢስፋይ ሳይንስ ክንበፅሕ እንከለና ኖሞን እንታይ እዩ ብዛዕባ፣ ወይ ኣብ ቢኣይንስ ወይ ቢስፋይ ክንበፅሕ እንከለና ኖሞን ስለ ዝኾነ ኢልና ኢና ንዛረብ ማለት እዩ። እቲ መሰረት ዘይተረዲእና እቲ ኣብቲ ዝለዓለ ደረጃ ምስ በፃሕና እውን ክርድኣና ኣይክእልን እዩ ማለት እዩ። ስለዚ ኖሞን እንታይ እዩ እንተ ኣነ ዝብል ተለና ከዓ ኣይ ኖሞን ከዓ ሱብስታንቲቭ ይበሃል እዩ። ሕጂ ist ein Hauptwort ማለት እዩ። ናይ ሓደ እቲ ቀንዲ ስም ማለት እዩ። ኦኬ፣ እንታይ ክኸውን ይኽእል እዩ? ብሓፂሩ ዲንገ ክኸውን ይኽእል እዩ። ሌበን፣ ሌበ ቬዘን ክኸውን ይኽእል እዩ። ወዳ ፐርሰን ክኸውን ይኽእል እዩ። ፔርሶነን ማለት እዩ። ኦርት ክኸውን ይኽእል እዩ። ጌዳንክን ወይ ከዓ ኣብስትሬክተ ቤግሪፈ ቤሳሽነት ማለት ነዚ ዝገልጽ ማለት እዩ። ዲንገ ማለት ነገራት ማለት እዩ። ዛኸ ማለት እዩ። ኦኬ፣ ሌበን ቬዘን ከዓ ህይወት ዘለዎም ፍጡራት ማለት እዩ። ፐርሰን ክኸውን ይኽእል እዩ። ኦርት ከዓ ቦታ ክኸውን ይኽእል እዩ። ጌዳንክን ከዓ ሓሳባት ማለት እዩ ክኸውን ይኽእል እዩ። ኣብ ባይሽፒል ተዛ ኬድና፣ ሽዑ ባይሽፒል ተዛ ስም ባይሽፒል ጌርና ክንሪኦ ተዛ ጀሚርና፣ ዲንገ ንብሎ ዘለና ኣብነት ቲሽ፣ ኣውቶ፣ ቡክ ማለት እዩ። እዞም ኩሎም እዚኦም ዘለዉ ሕጂ ኖሞን እዮም። ህይወት የብሎምን፣ ንሶም ዛኸ እዮም። ከም ወላ እዚ ሕጂ ንጥቀመላ ዘለና ኮምፒውተር፣ እሳ ሕጂ ዲንገ እያ፣ ዛኸ እያ፣ ነገራት እያ ማለት እዩ። ቴሌፎናት ንጥቀመሉ ዘለና ሕጂ ዲንገ እዩ። ሶ ኣርቲክል ምስኡ ስለ ዝኸይድ፣ ሶ እቲ ሌበ ቬዘን ዝብል ዘሎ ወይ ከዓ ፐርሰንን ከዓ ህይወት ዘሎ ማለት እዩ። ንኣብነት ካሰ፣ ሌረር፣ ኪንድ፣ ፍራው፣ ማን፣ ዩንገ፣ እንዞ ቫይተር ማለት እዩ። ብምልኦም እዚኦም ከዓ ኖሞን እዮም ዝበሃሉ። ኖሞን እዮም። ሓደ ካልእ እቲ ኦርት ዝበሃል፣ ኦርት ከ ንኣብነት ሽታት፣ ከተማ ማለት እዩ። ሹለ፣ ቤት ትምህርቲ ማለት እዩ። ፓርኪ፣ መዐሸጊ ቦታ ማለት እዩ። And then ኣብ ትርጉም ተፃሊና ከዓ ቲሽ ማለት ጣውላ ማለት እዩ። ኣውቶ ማኪና ማለት እዩ። ቡክ ከዓ መፅሓፍ ማለት እዩ። ምናልባት ንጀመርቲ ተሃልዮም። ጌዳንከን ማለት ከዓ ወይ ከዓ ኣብስትሬክት ማለት ከዓ ከምዚ ምሕሳብ ማለት እዩ። ምሕሳብ፣ ሓሳባት ማለት እዩ ብሓፂሩ። ሕጂ ሊበ ንባዕሏ ኣይተሓዝን እዩ። ሕጂ ክተሓዙ ይክእሉ ማለት ኣንፋስ ንኣብነት ዞን ፀሓይ እንተ ሃልያስ ክንሕዛ ይንኽእል ኢና። ክንሕዛ ስለ ንኽእል ከዓ ኖሞን እያ። ዝተሓዙ እውን ኣለዉ፣ ከዓ ዘይተሓዙን ከዓ ኣለዉ ማለት እዩ። ፍራይት ኣለና ከምዚ ናፃ ግዜ ማለት እዩ። ክተሓዙ ናይ ከኣል ንሱ። ኣንግስቲ፣ ምፍራህ፣ እዚኣቶም ዝኣመሰሉ እውን ጌዳንከን እዮም። እዚ ሕጂ እዚኦም ቀንዲ ክተሓዙ ኣለዉ ማለት እዩ። ከምዚኦም እንተ ደኣ ኮይኑ ሽዑ ኖሞን ኢልና ክንገልጾ ንኽእል ኢና ማለት እዩ። ኣዞ ሕጂ ክንሕዞ ዘለና እቲ ሜርክማለ ፎን ኖሞን ማለት እዩ። ኣዝዮም ኣብ ርእስና ክንሕዞም ዘለና ቀንዲ ኣገዳሲ ነገር እንታይ ተባሂሉ? እቲ ቀዳማይ ግሮስ ሽራይቡንግ ዓቢ ክፀሓፍ ኣለዎ። እቲ ቀዳማይ ክንፈልጦ ዘለና ኖሞን እንተ ደኣ ኮይኑ ብንእሽተይ ብፈፂምካ ክፀሓፍ የብሉን። ብንእሽተይ ኣፅሒፍናያ ጌጋ ነጥቢ ኣለና፣ ኣብ ግራማቲክ እውን ፋልሽ ኣለና ማለት እዩ። ኣልዞ ብባይሽፒል ክንሪኦ ኢና ማለት እዩ። Im Deutschen werden Nomen immer groß schreiben። ዓቢ ክንፅሕፎ ኣለና ግድን ማለት እዩ። ሙሲ ኦኬ፣ ባይሽፒል ተዛኺርና ንኣብነት der Hund läuft im Garten። እቲ ከልቢ ኣብቲ ጋርተን፣ ኣብቲ ጀርጂን ይጎይ ኣሎ ክንብል ተደኣ ኮይንና፣ ሕጂ እቲኣን ዓበይቲ ዓበይቲ ፅሒፈን ዘለኹ ሰን ኖሞን ስለ ዝኾነ፣ ንኣብነት ካብቲ ቀዲምና ዝበልናዮ እቲ መግለፂ ናይ ሓደ ኖሞን ክንፈልጦ ንኽእል እንታይ ነርና? ሁንድ ኢልና ነርና። ሕጂ ሁንድ እንታይ እዩ? ካብቶም ሌበ ቬዘን፣ ካብቶም ህይወት ዘለዎም ካብኦም እዩ ማለት እዩ። Der Hund ከዓ ንብል ኣለና። ጋርተን እንተ ደኣ ኢልና ኸ ቦታ እዩ፣ ኦርት እዩ ማለት እዩ። ሶ ኦርት ከዓ ቦታ እዩ፣ ንሱ ከዓ ኖሞን ኢልና ነርና ማለት እዩ። ኣልዞ ካልኣይ እንታይ እዩ ዘለና? ቤግላይተር። ቤግላይተር ማለት ኣርቲክል ግድን ክህልዎ ኣለዎ። ኖሞን ዝኾነ ይኹን ማለት እዩ፣ ኣርቲክል ግድን ክንገብረሉ ኣለና። ብሽትምቲ ኣርቲክል ክኸውን ይኽእል እዩ፣ ኡም ብሽትምቲ ኣርቲክል ክኸውን ይኽእል እዩ። ግድን ኖሞን ክኸውን ግን ኣለዎ። Nomen haben oft einen Begleiter wie der, die, das, ein, eine, einem, keinem እንደበሉ ዝቕፅሉ ብምልኦም ማለት እዩ። ኣብ ዝሓለፈ እውን ርኢና ነርና እዚ ማለት እዩ። ባይሽፒል die Blume ፍዮሪ፣ ein Apfel፣ ein Auto፣ ein Computer und so weiter ክንብል ንኽእል ኢና ማለት እዩ። እቲ der Mann ክንብል ንኽእል ኢና፣ die Frau ክንብል ንኽእል ኢና። ግድን ኣርቲክል ክህልዎ ኣሎ። ንኣብነት ከተማ እንተ ኢልና die Stadt ክንብል ኣለና ማለት እዩ። እቲ ኣርቲክል ናቱ ኣለና። ክነፅንዕ እንከለና እውን ኖሞን ክነፅንዕ እንከለና ምስ ኣርቲክሉ እንተፅኒዕናዮ ፅቡቅ ክንሕዝ ኢና ማለት እዩ። ምክንያቱ ዳሕራይ ስለ ዝሕግዘና ማለት እዩ። ካልእ ኒውመርስ ዝበሃሉ እዞም ሳል ዝበሃሉ ኣለዉ፣ ቁፅርታት ማለት እዩ። Es gibt ein Zahl oder Mehrzahl። Ein Zahl ማለት ሲንጉላር ማለት እዩ። ንሓደ ነገር፣ ንሓደ እንተ ደኣ ኮይኑ ein Zahl ይበሃል። እንደገና ከዓ ንክልተ ነገር እንተኮይኑ ከዓ Mehrzahl ወይ ከዓ ፕሉራል ይበሃል። ባይሽፒል ድማ Der Hund። ከልቢ እንተ ደኣ ኮይኑ ሕጂ der Hund። ኣብ ፕሉራል ክኸውን ከሎ ግን egal ኣርቲክል ናቱ der ይኹን die ይኹን das ይኹን ኣርቲክል ናቱ die ዝወስድ። ኣብቲ ኖመን ግን ኣብቲ Hund ዝብሎ ግን ገሊኦም e ዝውድኡ ኣለዉ፣ ገሊኦም en ዝውድኡ ኣለዉ፣ ገሊኦም s ዝውድኡ ኣለዉ፣ ገሊኦም er ዝውድኡ ኣለዉ። Und so weiter ማለት እዩ። ሕግታት ኣለዉ፣ ብዛዕባ ንሕና ኣብ ቀጻሊ ክንመሃር ኢና ማለት እዩ። Also ካልእ እቲ ራብዓይ እንታይ ተባሂሉ ከዓኒ እቲ ሜርክማለ ማለት እዩ። ንዛ ኖመን ክንሕዞ ዘለና ከዓ እቲ ገሽለሽተ ወይ ከዓ ጌኑስ ዝበሃል። ገሽለሽተ ከዓ ጾታ ማለት እዩ። ናይ ኖመን ናይዞም ኩሎም ዝጸናሕና ናይ ኦርት ክኸውን ይኽእል፣ ዲንገ ክኸውን ይኽእል፣ ፐርሰን ክኸውን ይኽእል፣ ገዳንከን ክኸውን ይኽእል። ካብዚኦም ኣርባዕተ ሓሙሽተ ዝኾኑ እንታይ ኣለዎም? ጾታ ኣለዎም። ምክንያቱ ኣብ ቋንቋ ጀርመን እቲ ጾታ ዝበሃል ዘሎ jedes Nomen hat einen Grammatisch Geschlecht ማለት እዩ። ቀይሕ ገይረሉ ዘለኹ ገሽለሽተ ጾታ ኣለዎ። ጾታ ኣለዎም ክንብል ከለና ግን ንኣብነት እቲ ሜንሊሽ ባህሪ ማስኪሊን ዝበሃል der Tisch። Der Tisch ንዘለና ቋንቋ ጀርመናውያን መታን ክርድኣሉ ቋንቋኦም ክሕዝዎ ስለ ዘለዎም ክተሓዘሎም ሜላ ስለ ዝተጠቀሙ ከምዚ ዓይነት ሜላ ተጠቂሞም ንሕና ካብ ሃገሮም ስለ ዘለና ንዕኡ ክንሕዞ ተገዲድና ማለት እዩ። ኮይኑ ግን ንኣብነት ሕጂ der Tisch ተባሂልና ሲ እቲ ጣውላ ተባዕታይ ስለ ዝኾነ ኣይኮነን፣ ማለት ጾታ ስለ ዘለዎ ኣይኮነን፣ ግን እሳቶም ብኡ ክተሓዝ ኣለዎ ስለ ዝበሉ እዮም ከምኡ ገይሮም ዘጽንዕዎ ዘሎ ማለት እዩ። ንኣብነት ቫይብሊሽ ተባሂልና ከዓ die Lampe። ላምፐ ንማለት መብራህቲ ማለት እዩ። መብራህቲ ላምፐ ይበሃል። ሕጂ እቲ ላምፐ እውን ጾታ ስለ ዘሎ ኣይኮነን፣ ግን ኣርቲክሉ ከምኡ ስለ ዝኾነ ማለት እዩ። እዚ ኣውስቨንዲሽ ማለት ክነጽንዖ ጥራይ ኣለና ማለት እዩ። ኦኬ፣ እንተ ደኣ ሰግሊሽ ተደኣ ኬድና ከዓ እዚ ኒውትራል ዝበሃል ከዓ das Haus፣ እዚ ከዓ ነገራዊ ማለት እዩ። እዚኦም ከዓ እቲ ሓደ ገሽለሽተ ክንፈልጠሉ ዘለና ንዝኾነ ኖመን ማለት እዩ ኣርቲክል ኣለዎ ማለት እዩ። ካልእ እቲ ናይ መወዳእታ ድማ እዚ ካዙስ ዝበሃል። ካዙስ ዝበሃሉ እዚኦም ፋል ወይ ከዓ ፌለ ወይ ከዓ ፋል ዝበሃሉ በዓል ኖመናቲቭ፣ ኣኮዛቲቭ፣ ጀነቲቭ፣ ዳቲቭ ዝበሃሉ ማለት እዩ። እዚኦም ከዓኒ በቲ ኖመን ኢና ክንፈልጠሎም ንኽእል ማለት እዩ። ኖመን ናቶም ከዓ verändern sich je nach dem Funktion Umsatz ማለት እዩ። ኣኮዛቲቭ እናተዛረብና እንከለና እቲ ናቱ ኖመን ከዓ ይቕየር እዩ። ዳቲቭ እናተዛረብና እንከለና ከዓ ይቅየር። ንኣብነት ኖሚናቲቭ ተዛሪብናስ der Mann isst፣ ሰብኣይ ይበልዕ ኣሎ ተዛሪብና der Mann isst ኢልናስ ሽዑ ፍራገ ኮንትሮል ናቱ wer oder was እዩ ማለት ምን ዝብል ሕቶ እዩ ዝመጽእ። ኩሉ ግዜ ኖሚናቲቭ ማለት ሱብጀክት ማለት እዩ። ከምዚ በዓል ቤት ወይ ከዓ ገባርን ሓዳግን ሰራሕ ማለት እዩ። እቲ ማን እዩ ዝበልዕ ዘሎ ሕጂ? Der Mann isst ተልና wer ist der Mann? ሕጂ እቲ ኖሚናቲቭ ኣይነ ይኾን ኣሎ? እቲ der Mann ይኾን ኣሎ። ፍራገ ኮንትሮል ናቱ ከዓ wer oder was እዩ ማለት እዩ። ኩሉ ግዜ ከዓ ሱብጀክት ማለት እዩ። እቲ ኣኮዛቲቭ ተለና ከዓ ich sehe den Mann። ሕጂ እቲ ኣነስ እንታይ ገብር ኣሎ? ዲሬክት ኦብጀክት እንታይ ማለት እዩ? ዲሬክት ኦብጀክት ንምን ርእዮ ኣለኹ? ነቲ ሰብኣይ ይርእዮ ኣለኹ ማለት እዩ። Ich sehe den Mann። ሕጂ wen sehe ich den Mann? Wen sehe ich der Mann? ሶሪ፣ ይቕሬታ፣ ኣብዚኣ der Mann ገይረያ ኣለኹ፣ ግን እታ den Mann እያ ትኸውን። ምክንያቱ den Mann ኣኮዛቲቭ ስለ ዝኾነ፣ ኣኮዛቲቭ ከዓ ዲሬክት ኦብጀክት ይኸውን ማለት እዩ። ዲሬክት ኦብጀክት ይኸውን። ሕጂ ዲሬክት ኦብጀክት ክኸውን እንከሎ ግን እንታይ ማለት እዩ? ኣነ ነቲ ሰብኣይ ይርእዮ ስለ ዘለኹ ማለት እዩ። ኣነ ነቲ ሰብኣይ ይርእዮ ስለ ዘለኹ። ኖሚናቲቭ እንታይ እዩ? ኩሉ ግዜ እቲ ሃንድልን ተግባር እዩ፣ እቲ ፈጻሚ ኣካል ማለት እዩ። Wer oder was etwas tut etwas ማለት እዩ። ገለ ምን ወይ ከዓ እንታይ ገለ ነገር ዝገብር ዘሎ ማለት እዩ። ዛኸ ክኸውን ይኽእል፣ ፐርሰን ክኸውን ይኽእል፣ ግን ዝሰርሕ ዘሎ ኣካል እሱ እንታይ እዩ? ኖሚናቲቭ እዩ። ኣኮዛቲቭ ከዓ እቲ ዝረአ ዘሎ ወይ ዝስራሕ ዘሎ ኣካል ማለት እዩ። ንኣብነት ich sehe den Mann እንታይ ኢልናስ እቲ ሰብኣይ ይረአ ኣሎ። እቲ ሰብኣይ ይሰርሕ ተልዩ እሱ እንታይ? ኖሚናቲቭ ማለት እዩ። ሶ ብዛዕባ እዚኦም ምናልባት ኣብ ብዙሕ ቪድዮ ሰሪሕና ስለ ዘለና ኣብኣቶም ክትሪኦም ትኽእሉ ኢኹም። ዳቲቭ ማለት ከዓ እቲ ኢንዳይሬክት ኦብጀክት ማለት እዩ። ንኣብነት ich gebe dem Mann ein Buch። ኣነ ነቲ ሰብኣይሲ ሓደ መጽሓፍ ከም ዝሃብኩ ማለት እዩ። ሕጂ ኣነ ነቲ ታሽሙ ነቲ ሰብኣይሲ ሓደ መጽሓፍ ሂበዮ። Ich gebe dem Mann ein Buch። ሓደ መጽሓፍ ሂበዮ ማለት እዩ። ሶ መጽሓፍ ሂበዮ ብሓጺሩ። Ich gebe dem Mann ein Buch፣ መጽሓፍ ሂበዮ። Dem Mann ትብል ዘላ ሕጂ ሰያት ዳቲቭ ትኸውን ዘላ ማለት እዩ። እሱ ከዓ እቲ መጽሓፍ ኣብ መንጎይን ኣብ መንጎ እቲ ሰብኣይን ዘሎ ነገር፣ እቲ ዝወሃብ ዘሎ ኣካል፣ ሕጂ እቲ ዝወሃብ ዘሎ ኣካል እሱ ኣኮዛቲቭ ይኾን ኣሎ። እቲ ዝቕበል ዘሎ ኣካል ከዓ ዳቲቭ ይኾን ኣሎ። እቲ ዝህብ ዘሎ ኣካል ከዓ ኖሚናቲቭ ይኸውን ኣሎ ማለት እዩ። ሶ ኣብ መወዳእታ ድማ እዚ ጀነቲቭ ከዓ፣ እዚ ከዓኒ እዚ ዙገሆሪሽካይት ማለት ታሽሙ ዋና ማለት እዩ። በዓል ዋና ዝኾነ ማለት እዩ። ኣብነት ኣብዚኣ das ist das Buch des Mannes ኢልና ዘለና። እዚ መጽሓፍ እዚ ናይዚ ሰብኣይ እዩ። ንዕኡ ይውክሎ ማለት እዩ። ዝውክል ኣካል ማለት፣ ኣብ ጀነቲቭ ተመጺና ዝውክል ኣካል ማለት እዩ። Das ist das Buch des Mannes ማለት እዩ። ኩሉ ግዜ እቶም das ዝወስዱን እተን des ዝወስዱን እቲ ኣርቲክል ናቶም ናብ des ዝኸውን፣ der፣ das ዝወስዱን ኣርቲክል ናቶም des ዝኸውን፣ ኣብቲ ኖመን ግን እንታይ ይኸውን እዩ? እቶም ፎርዚልበ ክልተ ዘለዎም፣ ንኣብነት ሕጂ ኣውቶ እንተ ደኣ ኢልና፣ ማንስ ሓንቲ ግዜ ትንበብ ዘላ፣ ማንስ እንተ ኢልና ሓንቲ ግዜ፣ ማን እንተ ደኣ ኮይና ሓንቲ ግዜ ትንበብ። ኣውቶ ተኾይኑ ግን ኣውቶ ክልተ ይንበብ ኣሎ። ስለዚ ሓንቲ ኤስ ጥራሕ ወስ ማለት ኣውቶስ ዝኸውን ሽዑ ፕሉራል ክኸውን ከሎ፣ እንታይ ሽሙ ክኸውን ከሎ፣ ናብ ጀነቲቭ ክኸውን ከሎ፣ ሶሪ፣ ናብ ጀነቲቭ ክኸውን ከሎ ከዓ ኣውቶስ፣ ኤኤስ ዘይኮነሲ ሓንቲ ኤስ ጥራይ ኣውቶስ ከዓ ትኸውን ማለት እዩ። እዚኣ ግን ማን ስለ ዘላ ሓንቲ ግዜ ትንበብ ስለ ዘላ ኤኤስ ወሲኽና ማንስ ከዓ ንብል ማለት እዩ። ክቡራት ተኸታተልቲ፣ ናይ ሎሚ ዝነበረ ትምህርቲ እዚኣ ትመስል ነይራ። ብኻልእ ትሕዝቶ ካብ ዝመጻኩም ኣብ ዘለኹሞ ሰላምን ጥዕናን ይምነ። ጠቒማትኩም ክትከውን ከዓ ተስፋ ይገብር። ንዘይፈለጡ ኣሕዋት ክመሃሩ ንዘልዩ ከዓ ሸር ተባሂልኩም እውን ጽቡቕ ነይሩ። ኣዝየ ዘመስግነኩም ክሳብ ሕጂ ስለ ዝተኸታተልኩምኒ ግን ኣብ ብኻልእ ትሕዝቶ ካብ ዝመጻኩም ከዓ ኣብ ዘለኹሞ ሰላምን ጥዕናን ይምነየልኩም።